ክቕፅል እዩ ኣብ ግብፅን ጀርመንን ዝነብሩ ዜጋታት ንቕሓቶም ብብራኽ ጥምረቶም ብምድልዳልን ኣበርክቶም ኣብ ሃገራዊ መረባት ንምድንፋዕ ዘትዮም በዚ መሰረት ኣብ ካይሮ ግብፂ ንኣስታት ወርሒ ኣብ ፖለቲካዊ ታሪኻውን ባህላውን ዛዕባታት ዘተኮረ ስልጠና ዝቐሰሙ 20 ኣባላት ውዳበ መንእሰያት ህግደፍ ብ10 ነሓሰ ተመሪቖም ሓላፊ ህዝባውን ኮማውን ጉዳያት ኣቶ መሐመድ ኑር ኢድሪስ ኣብ ዘስምዖ ቃል ንተመረቕቲ ዮሃና ድሕሪ ምባል ዝቐሰምዎ ስልጠና ንቕሓቶም ብብራኽ ዝለዓለ ሓላፍነት ዘሰክም ከም ዝኾነ ብምጥቃስ ዝያዳ ኣበርከትን ጸለውቱን ክኾኑ ተላብዩ ብኻልእ ወገን ኣብ ኤምባሲ ኤርትራ ኣብ ጀርመን ኣዋሃዲ ቆንስላዊ ጉዳያትን ህዝባዊ ዲፕሎማስን ኣቶ ተኽሉ ለባሲ ብ9 ነሓሰ ምስ ኣባላት ኤርትራዊ ማሕበረኮም ኣብ ከተማ ማግደቡርግ ዘተኣካይዱ ንኣድላይነት ኮማዊ ጥርናፈ ኣመልኪቱ ኣብ ዝሃቦ መግለጺ ኣቶ ተኽሉ ምሕያል መንነት ምዕቃብን ምውራስን ባህልን ክብርታትን ከምኡውን ሕውት ምውሃድ ምስ ከባቢኻን ምንጽብራቕ ሃብታም ክብርታትን ጸጋታትን ኤርትራ ብዕቱብ ክስራሓሉ ኣዘኻኺሮም ንኣገልግሎት ቆንስላዊ ጉዳያት ኣመልኪቱ ድማ ኣገልገልትን ተገልገልትን ተናቢቦም ምስ ዝሰርሑ ቁልጡፍን ጽፉፍን ኣገልግሎት ንምሃብን ንምርካብን ከም ዘየጸግም ሓቢሩ ኣብ ወንበር ማሕበረኮም ማግደበርግ ኣቶ ሓጎስ ተኽሎም ብወገኑ ኣባላት ማሕበረኮም ውዳቢኦምን ኣበርክቶምን ምሕያል ኣብ ዘካይድዎ ጻዕሪ ምትሕብባር ኤምባስን ካልኦት ማሕበረኮማትን ከይፍለዮም ተማሕጺኑ ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ 2025 ተሳቲፉ ናብ ሃገሩ ድሕሪ ምምላሱ ብ7 ነሓሰ ኣብ ኣዳራሽ ኮሴ ወግዓዊ ናይ ምቕባል ስነ ስርዓት ተገይሩሉ ኣብ ስነ ስርዓት ኮሚሽን ባህልን ስፖርትን ኣምባሳደር ዘመደ ተኽለ ኤርትራ ኣብ ዓውዲ ቅድድም ብሽክለታ ብደረጃ ዓለም ጠብለን ክትብል ዳንኤል ተክለ ሃይማኖትን መርሃ ቅዱስን ዝኣመሰሉ ተቐዳደምትን ዝኸፈትዎ በሪ ቢንያም ግርማይ ነቲ ሰንሰለት ከይበትኸ ሒዝዎ ይጓዓዝ ብምህላው ምስጋና ድሕሪ ምቕራብ ንኣሽቱ መንእሰያት ተቐዳደምቲ ኣሰሩ ተኸቲሎም ስምን ደረጃን ኤርትራ ኣብ ዓበይቲ ዓለም ለኻዊ መድረኻት ስፖርት ንኸበርኹ ዘለዎ ልዑል እምነት ገሊጹ ኣምባሳደር ዘመደ ወሲኹ ኦሎምፒካዊ ቢንያም ግርማይ ብደረጃ ኣህጉር ኣፍሪካን ዓለምን ፈጢርዎ ብዘሎ ጽልዋ ነቲ ኣብ ሃገርና ዝካየድ ዘሎ ልምዓታዊ ገስጋስ ኣብ ዓለም ንምልላይን እወታዊ ጽልዋ ኣብ መንእሰያት ንምሕዳርን ትካል ፕሮግራም ልምዓት ሕቡራት ሃገራት ናይ ክብሪ ኣምባሳደሩ ኣብ ኤርትራ ገይሩ ከም ዝሸሙ ሓቢሩ ቢንያም ግርማይ ብወገኑ ንዝተገበረሉ ድሙቕ ኣቀባብላ ብምስጋን ኣብ ኩሉ ዘካየደ ውድድራት ህዝቢ ኩሉ ዝገብረሉ ደገፍ ሓይልን ሞራልን ከም ዝህቦ ብምግላጽ ምስጋና ኣቕሪቡ ኣብ ዙር ፈረንሳ 2025 ኣብ ቀዳማይ መድረኽ ካልኣይ ተርታ ድሕሪ መሓዙ ንብሉጽ መንእሰይ እትወሃብ ጻዕዳ ማልያ ዝወደየ ቢንያም ግርማይ ኣብ ታሪኽ ናይ ዝውድድር ነዛ ማልያ ክለብስ ዝበቐ ናይ ፈለማ ኣፍሪካዊ ተቐዳዳማይ ብምዃን ተወሳኺ ታሪኽ ሰሪሑ ብዘይካዚ ቢንያም ግርማይ ኣብ 3 ተኸታተልቲ ውድድራት ዙር ፈረንሳ ዝተሳተፈ እንኳ ኣፍሪካዊ ተቐዳዳማይ ዝብል ክብሪ እውን ተጎናጺፉ እዩ ዝኸበርኩም ሰማዕትና ትካተሉ ጽናሕኩም ዓበይት ፍጻሜታት ውሽጢ ሃገር ነይሮም ድሕሪ ሓጻር መሳገሪ ዓበይት ፍጻሜታት ወጻኢ ሃገር ሒዝናልኩም ክንመለስ ኢና መንግስቲ ኣውስትራልያ ንፍልስጤም ከም ሃገር ወግዓዊ ኣፍልጦ ክህባ ከም ዝወሰነ ኣፍሪጡ ቀዳማይ ሚኒስትር አንቶኒ ኣልባነስ ብ11 ነሓሰ ኣብ ዝሃቦ መግለጺ ሃገሩ ነዚ ውሳነ ኣብ ወርሒ መስከረም ኣብ ኒውዮርክ ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ወግዓዊ ከም እትገብሮ ሓቢሩ ኣውስትራልያ ምምስራት ሃገር ፍልስጤም ክውን ንምግባር ምስ ማሕበረሰብ ዓለም ብዝለዓለ ከም እትሰርሕ እቲ ቀዳማይ ሚኒስትር ብተወሳኺ ገሊጹ መንግስቲ ኣውስትራልያ ንስጉምቲ ከም ዝወስድ ዝሕብር ዘሎ ሓደ ሰሙን ድሕርቲ ብ10ታት ኣሽሓት ዝቑጸሩ ዜጋታቱ እስራኤል ኣብ ወሽመጥ ጋዛ ንእትካየዶ ዘላ ግፍዕታት ደው ከተብል ዝጽውዕ ሰፊሕ ሰላማዊ ሰልፊ ኣብ ከተማ ሲድኒን መልበርን ምክያዶም እዩ ሃገረ ፍልስጤም ወግዓዊ ኣፍልጦ ክወሃባ ዝሓትት ኣህጉራዊ ጻውዒት እናሰፍሐ ይመጽእ ከም ዘሎ ይዝሕበር ካናዳ ፈረንሳን ብሪጣንያን እውን ኣብ ዝመጽእ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ንፍልስጤም ብወግዒ ኣፍልጦ ከም ዝህባ ኣብ ዝሓለፈ ቀረባ እዋን ቃል ምእታወን ዝዝከር እዩ
جواب كوريان فيتنامن بعثت حالنا حسب قطبعون استراتيجيكاዊ ምትሕብባር ንምድንፋዕ ክሰርሓ ተሰሚዐን እተን ሃገራት ኣብ ስምምዕ ዝበፅሓ ኣብ ደቡብ ኮርያ ናይ 4 መዓልቲ ምብፃሕ ዝፍፅም ዘሎ ፕሬዚደንት ቪየትናም ቶላም ምስ ፕሬዚደንት ደቡብ ኮርያ ሊ ጃይ ሚዮንግ ኣብ ከተማ ሶል ኣብ ዘካይድዎ ርክብ እዮም ኣብቲ ርክብ ብውሕዱ 10 ናይ ምርድዳእ መዘክር ክፍረም ከሎ መጠን ንግዳዊ ምልዋጥ ክሳብ 2030 ናብ 150 ቢልዮን ዶላር ንምዕባይ ከምኡውን ኣብ ዓውድታት ትሕተ ቅርፂ ቴክኖሎጂ ኒክሎሳዊ ፀዓት መጓዓዝያ ባቡር ሰብ ሰርሖ ብልሕን ብርቂ ማዕድናትን ምትሕብባር ንምክያድ ኣብ ስምምዕ ተበፂሑ ተወሳኺ ኣብ ኢንዱስትሪታት ምክልኻልን ህዝባዊ ድሕነትን ዝካየድ ምትሕብባር ንምድልዳል ተዘትዩ ፕሬዚደንት ቪየትናም ኣብ ዝሃቦ መግለፂ ኣብ ሃገሩ ዝነጥፉ 10,000 ኮርያውያን ኩባንያታት ኣብ ቁጠባ ምዕባለ ቪየትናም ንኽልቲኡ ወገን ዘርብሕ ምትሕብባር ኣብ ምዕባይ ንዘለዎን ልዑል ኣበርክቶ ኣጉልሒቡ መንግስቲ ቪየትናም እዘን ኩባንያታት ርጉእን ዘላቕን ንግዳዊ ንጥፈታት ከካይዳ ንዝገብሮ ደገፍ ከም ዝቕፅሎ እቲ ፕሬዚደንት ብተወሳኺ ኣነፂሩ መጠን ንግዳዊ ምልውዋጥ ክልቲአን ሃገራት ኣብ ዝሓለፈ ዓመት ልዕሊ 86 ቢልዮን ዶላር ከም ዝነበረ ፀብፃባት ይሕብሩ መንግስት ኒጀር በአውስትራሊያዊ ኩባንያ ኣብ ሃገሩ ክካየድ ዝፀንሐ ዕደና ወርቂ ብውሽጣዊ ዓቕሚ ከካይዶ ከም ዝወሰነ ሓቢሮም እቲ ኣውስትራሊያዊ ኩባንያ ኣብ ሃገሩ ናይ 10 ሚልዮን ዶላር ወፍሪ ክገብር ንዝኣተዎ መብፅዓን ካልእ ናይ ውዕል ጥሕሰታትን ከም ዝፈፀመ ብምኽሳስ እዩ መንግስቲ ኒጀር ነቲ ስጉምቲ ከም ዝወሰደ ተቃሊሑ እቲ ስጉምቲ ዝሓሸን ዘላቕን ምሕደራ ረብሓታትን ፀጋታትን ሃገር ንምርግጋፅ ዝዓለመ ከም ዝኾነ ግዝያዊ ፕሬዚደንት ዓብድራሕማን ቲያኒ ኣብ ዘውፅኦ መግለፂ ሓቢሮም መንግስቲ ኒጀር ኣብ ዝሓለፈ ወርሒ ጉንበት እውን ፈረንሳዊ ኩባንያ ዕደና ዩራኒየም ኡራኖ ኣብ ሃገሩ ከካይዶ ንዝፀንሐ ንጥፈታት ከቋርፅ ከም ዝወሰነ ዝዝከር እዩ ምዕራብ ኣፍሪቃዊት ሃገር ኒጀር ኣቐዲማ እውን ምስ ፈረንሳ ዝፀንሓ ዝተፈላለየ ስምዓት ከም ዝተረፀት ኣይርስዕን ማሊን ቡርኪና ፋሶን ዝርከበአን ካልኦት ሃገራት ዞባ ምዕራብ ኣፍሪቃ እውን ምስ ፈረንሳ ንዝፀንሐን ወተሃደራዊ ፀጥታውን ቁጠባውን ውዕላት ክስርዛ ፀኒሐን ኣለዋ ዝኸበርኩምን ዝኸበርክን ሰማዕትና እትካተሉ ፅሑኩም ዓበይቲ ፍጻሜታት ውሽጢ ሃገርን ወፃእን እዮም ነይሮም ብወገንና ኣብዚ ክንፋነወኩም ሰላም